بعال سره أنبسا بني بعال سره أنبسا بني بعال سره أنبسا. سلام زغبركم تخطاتلتي CMA كسترا شو لتوزينا سبورت حيزنا لكم قريبنا لنا نمكتتالكم بخبرين عدم بلو دكي الرأي بفولي تعزبتات كنجمر لكم بنيام دحر زور فرنسا زكيرهم حموش توددرات صراحة تاريخ كنت تعذبناه أبزور فرنسا تاريخ دحر مسنادو تاني أولمبيك باريس كرونومتر زكيرا وددر بستفلا لها هجرات أوروبا بستقبلوا العدمة مسرت أب حموش تناي كرايتوريم وددرات تساتف اللو أو كله بنيام استساتف اللو وددرات كأه دارقا بملؤم تمالو استبالو حالات شخوخ تعلمنا استساتفوا وددرات ينيرو بحفش هادما أبزن حموشته وددرات زمز قبو وطيت يخون بقعد كن مزنون تخوينا أزيو أبزل على ترز بقعد كن زلينا لدمدم بحفشة أبزم ذكرهم حموشته وددرات زمز قبو وطيت زحزو درجام سنعزب أب قدامي توددر سالساي أب قالي توددر كالأي أب سالساي توددر كالأي أب رابعي توددر قدامي أب حمشي توددر قدامي بحفشة أب حموشتي وددرات مس قداموت بلوص سلسته بمززامو أب كلن أب بوديم ديبو مالتيو كابار است بنيام غرماي كيوطانا بنيام غرماي مسكلوبي انتر مارش كساب كلتاشن إسران شمونتن وعلوم نواح كساب كندي بنيام غرماي بسور موقان يوزر إيركا أنسي مزي ألبيرتو كونتادر زبلو كتا أساسرو فتينمو بنيام غرماي كساب كندي زعق وساني بمسادو تردي بوغونكم كنتاي تبلو ألبرتو كونتانر تمكرو معقن إيو أو سنتات توسد كلا خدمة كل جزء قليل يكونن أب كالندر بوزحات ترالو جنتو كلو زبه قوتور دي فرانس معوات انتقوينو أب غانتا انتر مارشة ويدما فيزما مهلاو وتزبلت أمارات يكونن تمكرو بوزح مريهات كدنا غير كايف إليو بدرجة سبورت شامبيون كونكا أب عبيتو ودرات عود كتركب انتدليها حلقة غانتا تاري بوكاجار ويجوناس فينغار انتقوينو أب تازبلت غانتا زيت هلو تقليها حزب كريستيان اسكنز جغنا غنا بلولي مجم اتوم ابتين سنقدس جاكوفيتش زي فلت قالو يلي قمتني ምናልባት ቶም ዘይን ፈልጦ ግን እዚ ንዕዘቦ ዘለና ስፖርታዊ ስሙ ኮይኑ ሃገሩ ከዓ ሰርቢያ እዩ ናቮክ ጆኮቪች ንኣፍልጦ ኮነና ኣብዛ ፕላኔት ተቀዳማይ መዳርክ ተኣልቦ ተጻዋታይ ቴኒስ እዩ ኣብ ጾታ ታሪኽ ጆኮቪች ዝበጽሖ ታሪኽ ማንም ተጻዋታይ ይበጽሑን እቲ ቀንዲ መተላለቕቲ ስፓኛው ራፋኤል ናዳል እዩ በሉ ናብ ትዕዝብተይ ክወስደኩም ጆኮቪች ከም ሰብ ሃይማኖቱ ክርስቲያን ኦርቶዶክስ ኮይኑ ኣብ ሃይማኖቱ ኣዝዩ ጽኑዕን ኣማንን ምዃኑ ዝንገረሉ መርኣያ ጽኑዕነቱ ከዓ ኣብዚ ዝካየድ ዘሎ ውድድር ኦሎምፒክ ፓሪስ ሎም ዓመት ድሕሪ ምዕዋቱ ናይ ክሳድ መስቀል ብምውፃእ ከምቲ ዝተዓዘብናዮ ነቲ ኣብ መኽፈቲ ኦሎምፒክ ዝተፈጸመ ሸይጣናውን ኣንጻር ሃይማኖትን እምነታትን ዝቐንዐ ተግባር በትሪ ተቃዊሙ أرجنتينا وتقعي مان يونايتد أليهاندرو غارناتشو أبني عرفت جزيو أمز نقع زلو قينو أبز عرفت جزيو ناي الإتحاد ماليا تقدينو كلو زرقي مثل دحر مزرقوحو الاستسرحو غارناتشو بزحو جزي أدنا كريستيانو رونالدو مقانو زرقية تتصاوتاي كوينو قبل علمو دير رونالدو أزيلو الفقو زلو تتصاوتايو زغارناتشو ناي كندمك أنا غانتا النسر زكونت غانتا الإتحاد ماليا غيرو زوردو سلي كريستيانو رونالدو كمزي حقوس بزحاتو غناتر إيتو يهبلو اللو أليهاندرو غارناتشو زحلف عمتها مسارع ناي إريك تنهاك مان يونايتد 10 شوطات بموصار بالاستعامة محلافو يذكر كس إله نامنا علتاو مسجار تتصاوت تعلمنا كس غربكم سنايت أنحوت أتقعي أتلتيكو بيلباو سبانياوي نيكولامس ناي متساو ساني إكوسن مقانو زفلتا سبانياوي كلب بارسا نستتصاوتها بذكرامات زيت الأنبيروا زمت ذكرامات كتعدوغو كم زي كونت قليسات اللو بارسا ببقعات نيكو بيلامس تمزيتا مهلاوان نزقناو مبقعو زلو تتصاوتاي أم مسار عن متسنبار زكالاب تقبلو زل أوان ويليامس أمونغو أب أتلتيكو بيلباون حد عمت مقصالن نايب كلب مسجارن زبلا كلتك أراناو سنتات تقركرو لو بارسا نقل مدالو ጾታታት ልምድ ኣብ ሕቡራት መንግስታት ኣሜሪካ ብዘላትሉ እዋን ዳይሬክተር ዛካተለናዊት ክለብ ፖርቱጋላዊ ዴኮ ንጉዳይ ኒኮ ዊላምስ ንምስላት ኣብ ስፓኛ ተሪፍሎ ዴኮ ብጉዳይ ኒኪ ዊላምስ ከይተጸልወ ኣብ ጉዳይ ምስጋር ዳንኤል ኦልሞውን ምስ ወከልቲ ኣብ ጽቡቕ ምዝራብ ከም ዘሎ ዝፍለጥ ኮይኑ እዚ ዳይሬክተር ኒኮ ዊላምስ ኣብ ዝክራማት ናብ ክለቦም ክጽንበረሉ ልክዓዊ ግዜ ሕጂ ኣብ ዝክራማት ምዃኑን ኒኮ ኣብ ዝክራማት ናብ ባርሳ ተዘይተጸንቢሩ ዝመጽእ ክራማት ባርሳን ምዕዳጉ ናብ አትሌቲኮ ቢልባኦ ዝኾነ ሕቶ ከተቀርብ ከም ዘይኮነት ሓቢሮ ክብላ ማዕክና ዜና ስፓኛ ዝሕብራ ዘለዋ ዓብ ሓውን ኒኮ ዊላም ዝኾነ ኢናኪ ዊላምስ ኒኮ ኣብ ትሕቲ ኣሰልጣኒ ኤርነስቶ
ቫልቨርደ ብዙሕ ለውጢ ብምግባር ኣብዚ ግዜ እዚ ብደረጃ ዓለም ካብ ዝጥመቱ ናይ ከፍት ከዓል ክኸውን ከም ዘኽኣሎ ብምጥቃስ ንዝያዳ ምዕባል ሓንቲ ዓመት ኣቢሉ ክጸንሕ ከም ዝተማሕፀነውን ማዕከና ዜና ባስክ ገሊፀን እየን። ባርሳ በዚ ናይ ኒኮ ዊሊያምስ ጉዳይ ብዙሕ ሕጉስቲ ከም ዘየላን ንምስግጋር ዳኒ ኦልሞ ፀቂጣ ንምስራሕ ኣብ ዝቅፅል መዓልታት ክትውስን ምዃናውን ኣብዛ ጋንታ ዝወፁ ምንጭታት ይሕብሩ። መሰረት ምንጪ ስካይ ስፖርት ኢጣልያ እንግሊዛዊት ክለብ ቸልሲ ምስ ኢጣልያዊት ክለብ ናፖሊ ብምስግጋር ናይጀሪያዊት ቃዒ ቪክቶር ኦሲመን ዝርብ ከም ዝጀመራ ተገሊጹ። ቸልሲ ንቪክቶር ኦሲመን ንምውናን ልዑል ተገዳስነት ካብ ዘለዎም ክለባት ኮይና ፒኤስጂ ምስ ናፖሊ ዝጸንሓን ምስጋር ኦሲመን ዝምልከት ዝርብ ሙሉእ ብምሉእ ኣብ ዕጹው ማዕጾ ድሕሪ ምብጽሑ ናፖሊ ምስጋር ሮሜሉ ሉካኩ ኣማራጺ ንምርካብ ምስ ቸልሲ ክትዘላልብ ጀመረት። ኦሲመን ካብ ናፖሊ ክወጽእ ዝወሰነ ኮይኑ ናፖሊ ኣብ መልቀቅ ውዕል ናይጀሪያዊ ኣቐሚጣቶ ዘላ 130 ሚልዮን ዩሮ ክፍሊት ንክለባት ኤውሮፓ ምስጋር ናይጀሪያዊ ጥቃዒ ኣማይት ማይላት ክርሕቃ ዝገበረን እዩ። መሰረት ጸብጻብ ጋዜጣ ዘ አትሌቲክ ቸልሲ ናፖሊን ኣብ ምስጋር ሮሜሉ ሉካኩን ቪክቶር ኦሲመንን ኣብ ዝርብ ዘለዋ ኮይነን ኣብዚ ዝርብ ናፖሊ ንሉካኩ ብቋሚ ንምፍራም ምስ ቸልሲ ኣብ ምልዋጥ ክልቲኦም ኣጥቃዕትን ዘጠቃለል ክፍሊትን ይዘራርባ ኣለዋ። ካብ ዜና ኦሲመን ከወፃና ወኪል ኦሲመን ሮበርት ካሊንዳ ብዛዕባ ናፖሊ ንኦሲመን ናብ ቸልሲ ብለቃሕ ክሰዶ ትዘራረብ ኣላ ዝብል ዜናታት ካብ ሓቂ ዝረሓቐን ውፁን ይሓሶ ዜና ክብል እዩ ነፂብዎ። እዚ ወኪል እዚ ተጻዋታይ ነዚ ዜና ሙሉእ ብምሉእ ካብ ሓቂ ዝረሓቐን ናሃልክ ዜና ዝግበር ምዃኑ ንምግላጽ ማዕከና ዜና ኣብ ልዕሊ ኦሲመን ክብረት ክህልወን ፀዊዑ። ሓድሽ ኣሰልጣን ናፖሊ አንቶኒዮ ኮንተ ኣብ ልዕሊ ሮሜሉ ሉካኩ ልዑል ኣድናቆት ዘለዎ ኮይኑ ንቦርድ ክለብ ናፖሊ ንሉካኩ ናብ መሳርዓ ከም ጽኡሉ ብዝኣዘዞ መሰረት ናፖሊ ምስ ቸልሲ ኣብ ምዝራብ ከም ዝርከባን ፓሪስ ሴንት ጀርሜን ነቲ ናፖሊ ዝሓተቶ መጠን ክፍሊት ሒዛ ተዘይመጽኣ እዚ ዝርብ ናብ ውዕል ክሰጋገር ትጽቢት ይግበር። ምስ ኣስቶን ቪላ ኣብ ምዝራብ ጸንሐ ብጉዳይ ምስጋር ጆን ዱራን ክትሰማዕ ዘይከኣለት ለንደናዊት ክለብ ዌስትሃም የዒንታ ናብ ኣጥቃዒ ቦሩሲያ ዶርትመንድ ኒኮላስ ፋልኩርግ ጌራ። ዌስትሃም ኣስቶን ቪላን ኣብ ዋጋ ጆን ዱራን ክሰማማዕ ዘይከኣላ ኮይነን እዚ ኮሎምቢያዊ ጥቃዒ ምስ ዌስትሃም ኣብ ውልቃዊ ስምዕ በፂሑ ምንባሩ ይፍለጥ። መሰረት ስካይ ስፖርት ዘርጋሓቶ ዜና ኒኮ ፋልኩርግ ናብ ዌስትሃም ንምስጋር ደላይ ከም ዘለዎን ውልቃዊ ስምዕ ንኽገብር ዝኾነ ፀገም ከም ዘይብሉን ብምግላጽያ ናብ ዌስትሃም ክሰጋገር ልዑል ተኽእሎ ከም ዘለዎ ዝሕብር ዜና ዘርጊሓ። ኒኮላስ ፋልኩርግ ኣብ ዶርትመንድ ኣብ ናይ መወዳእታ 2 ዓመት ኮንትራቱ ተሰጋጊሩ ዘሎ ኮይኑ ምስ መምጻእ ሓድሽ ኣጥቃዒ ሶር ጉራሲ ካብዛ ክለብ ናይ ምውጻእ መደብ ኣልዒሉ ይርከብ። ፋልኩርግ ዝሓለፈ ዓመት ኣብ 43 ግጥማት ክለቡ ተሰሊፉ 3 ናይ ቻምፒየንስ ሊግ ሸቶ ዝርከበን 15 ሸቶታት ንዶርትመንድ ዘቁጠረ ኮይኑ ዶርትመንድ ክሳብ ግጥም ፍጻሜ ቻምፒየንስ ሊግ ክትበጽሕ ተራህ ካብ ዝነበሮም ተጻወት እዩ። ብዘይካ ፋልኩርግን ዌስትሃም ስማምሳ ኣጥቃዒ ቪልያሪያል ኖርዌጃዊ ኣሌክሳንደር ሶልርዝ ይለዓል ኣሎ። ሶልርዝ ዝሓለፈ ዓመት ንዶቪቪክ ስዒቡ ካልኣይ ዝበለጸ ኣመዝጋቢ ሸቶ ላሊጋ ኮይኑ ብምዛሙ ይዝከር። ካብ ዜናታት ዌስትሃም ከወፀና እዛ ክለብ ንመስርሕ ምስጋር ኣሮን ዋን ቢሳካ ካብ ማን ዩናይትድ ንምዛም ተቃሪባ ምህላዋ ተገሊጹ። ዌስትሃምን ማን ዩናይትድን ዝበዝሐ መስርሓት ኣብ ስምዕ በፂሕን ኣብ ናይ መወዳእታ መስርሕ በፂሕን ምህላውን ዌስትሃም ንማን ዩናይትድ 15 ሚልዮን ምስ ተወሳኺ ብቕዓት ዋን ቢሳካ ተራእዩ ዝውስኽ ክፍሊት ኣብ ስምዕ ክበፅሓ ተቃሪበን ኣለዋ። ማን ዩናይትድ ንዋን ቢሳካ ካብ መሳርዓ ድሕሪ ምእላያ ኣብ ምዛም መስርሕ ምስጋር ኑሳር ማዝራዊ ከተተኩርያ ትሰርሕ ዘላ። ኢጣልያዊት ክለብ ላዚዮ ንብራዚላዊ ጥቃዕ ባርሴሎና ቪክቶር ሮክ ንምግዛእ ናብ ባርሳ ሕቶ ቅሪባ። ቪክቶር ሮኪ ኣብ መሳርዕ ባርሳ 6 ኣወርሕ ጥራይ ዝገበረ ኮይኑ እዛ ካታሎናዊት ክለብ ነዚ ብራዚላዊ ካብ መሳርዓ ክትኣልዮ ዝወሰነት ኮይና ናይ ላዚዮ ጠለብ ነዛ ክለብ ዘሐጉስ እዩ። ዝሓለፈ መዓልታት ሮኪ ካብ ስዑዳዊት ክለብ አልኢትሓድ ዝመጾ ናይ ምስጋር ጠለብ ምንጻጉ ይፍለጥ። አልሂላል ንሮክ ምስጋር ናብ ባርሳ ዘቕረበቶ ጠለብ ነቲ ባርሳ ካብ ዝመንእሰይ ክትረኽቦ ዝወጠነት 40 ሚልዮን ዩሮ ዝሓልፍ መጠን ገንዘብያ ሒዛ ናብ ባርሳ ቀሪባ። ላዚዮ ናብ ባርሳ ሒዛቶ ዘቕረበት መጠን ገንዘብ 20 ሚልዮን ዩሮ ኮይኑ ንባርሳ ኣብ መሳለጥ ተጻዋታይ 50 ሚእታዊት ክትማቐልን ካብ ናይ መጻኢ ሽያጥ ሮክ ድማ ዝተወሰነ ሚእታዊት ምቅሊት ክህልዋ ዝብል ጠለብ ዝሓዘ እዩ። ብዘይካ ላዚዮ ሪያል ቤቲስ ትርከበን ስፓኛውያን ክለባት ብለቃሕ ሮኪ ንምፍራም ድላይ ዘለዎን ኮይነን ባርሳ ቪክቶር ሮኪ ብለቃሕ ናይ ምስዳድ ዝኾነ ድላይ ኣየርኣያትን ዘላ። ስዑዳዊት ክለብ አልኣህሊ ንተጻዋታይ ቸልሲ ራሂም ስተርሊን ንምፍራም ተገዳስነት ይሕቲራ። ራሂም ስተርሊን ኣብ ቸልሲ ካብ ዘለዉ ተጻወትቲ ምስቶም ዝለዓለ ክፍሊት ዝረኽቡ ተጻወትቲ እዩ ዝስራዕ። ቸልሲ ነዚ ወጻኢታት ደሞዝ ተጻዋታይ ንምንካይ ንዕድጊ ስተርሊን ኣመልኪቱ ዝወፀ ጠለብ ዝኾነት ክለብ
ትዘላለብ ድሉቱ ከም ዘላ ካብ ቀረብ ትዛ ክለብ ዝወፁ ምንጭታት ይሕብሩ። ብዘይካ አልአህሊ ኢጣልያውያን ክለባት ናፖልን ኤሲ ሚላን እውን ንራህሚ ናይ ምፍራም ድላይ ዘርአያ ክለባት ኮይነን ቸልሲን ስተርሊን ኣካያል ናይዚ ሓድሽ ዓመት ስፖርት መደባታ ከም ዘይኮነ ድሮ ሓቢራ ከም ዘላ ይግለጽ። ንምስግጋር ራሂም ስተርሊን ናብ ኢጣልያዊት ክለብ ዝዕንቅጽ ቀዳማይ ረቑሒ እዚ እንግሊዛዊ ዝክፈሎ ናብ 300,000 ፓውንድ ጽጋዕ ሰሙናዊ ክፍሊት ኮይኑ ኤሲ ሚላን ብልቕሕ ከተሰጋግሮ ዘለዋ ድላይ ቸልሲ ንሰሙናዊ ደመወዙ ሙሉእ ብሙሉእ ምስ ትከፍሎ ምዃኑ እውን ይግለጽ። ቸልሲ ኣብ 2022 ስተርሊን ብ49 ሚልዮን ፓውንድ ከም ዘሰጋገረቶ ዝክር ኮይኑ ኣብ ቸልሲ ስተርሊን ኣታዊን ወፃእን ብቕዓቱ ከንፀባርቕ ምጽንሑ ይፍለጥ። ዝሓለፈ ዓመት ቸልሲ ንሌስተር ሲቲ 4-2 ብዝረታዓትሉ ጸወታ ፍጹም ቁላዕ ዝርከቦ ብርክት ዝበለ ዕድላት ዝባኸነ ስተርሊን ብሰንኪ ኣብ ሜዳ ዝርአዮ ስሱዕ ባህሪኡ ደገፍቲ ቸልሲ ኣብ ሜዳ ምሽዳዱ ይዝከር። ዝኸበርኩም ተኸታተልትና ንሕጂ ሒዝናዮ ዝቅርብና መደብ እዚዩ ነይሩ። ዝቅጽል ሓድሽ ዜና ስፖርት ኣብ ሰዓቱ ክበጽሓኩም ድማ ሳብስክራይብ፣ ሼር፣ ላይክ ኣይትረስዑ እንዳበልና ብምክትታልኩም ኣዝና ነመስግን። አንበሳ ቢኒ በዓል ስረ አንበሳ አንበሳ ቢኒ በዓል ስረ አንበሳ አንበሳ ቢኒ በዓል ስረ አንበሳ